ብሰፊሑ ክኸይድ ወይ ከምዚ ከይተጓናደበ እንድሕር ደኣ ክቕጽል ኮይኑ ከኣ እቲ ፖለቲካዊ ሕቶታት ወይ እቲ ናይ ተቓውሞታት ኣሎ ንብሎ ዘለና ኣብ ግምት ከይኣተወ እዩ ማለት እዩ። ኣብ ግምት ዝኣተወ እምበር ክኸውን ኣለዎ። ብኸመይ መንገዲ? ምኽንያቱ እዚ ህዝቢ እዚ ከም ዝበልናዮ ክምለስ እንተኾይኑ ናብዚ ሃገር እዚ ናይ ጸጥታ ውሕስነት ጥራይ ዘይኮነ ናይ ፖለቲካ ውሕስነት እውን ከድልዮ እዩ ኢና ንብል ዘለና። ምኽንያቱ እዚ ገዛእ ሰልፊ ዘሎ ኣካይዱ ካብ 45 ድሕሪኡ ክሳብ ሕጂ ዘሎ እንተ ርኢናዮ፣ ከም ዝበልኩ ኣብ ኣውራጃውነት፣ ኣብ ቀቢላውነት ዝተመርኮሰ ምሕደራ፣ ንውሑዳን ጥራይ ዝብል ዝሕግዝ እምበሪ ነቲ መጆሪቲ፣ ነቲ ዝበዝሐ ክፋል ህዝቢ ዝሕግዝ ኣይኮነን። እወ። ሕጂ ናይ ግድን ክምለስ ተኾይኑ ስኒ ሓደ ታሽሙ ክህልዎ ኣሎ፣ እምነት ክህልዎ ኣሎ እቲ ህዝቢ እቲ ማለት ናይ ሪፎርም ለውጥታት ናይ ፖለቲካ፣ ለውጥታት ናይቲ ስርዓት ምግባር እውን ኣብቲ ዝርርባት ክኣቱ ኣለዎ ክምለስ ኮይኑ። ሕጂ ናይ ቁጠባ ጥራይ ኣይኮናን ዝዛረብ እወ፣ ሕጂ ዘለና። ግን እቲ ቁጠባን ፖለቲካን ክልቲኡ እንተደሚርናዮ ካብዚ ኣቐዲሙ ዝተጠቕሰ ዓመታት ዝያዳ ዝተናውሐ እውን ምናልባት ክኸይድ ይኽእል። ክኸይድ ይኽእል እዩ። ይኽእል እዩ።